ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ኣብ ኦፕን ማይክ ክፉት መድረኽ ሓውና ሙልጌታ ጥዑምዝጊ፣ ኣባል ውድብ ሓድነት ኤርትራውያን፣ ካብ ቴል ኣቪቭ እስራኤል እዩ ምሳና ዘሎ። ሙልጌታ ሓወይ፣ ዕድመ ኣኽቢርካ ሎማዓንቲ ብዚ ክትርከብ ዝበቓዕኻ ብሽመይ ብሽም ኩሎም ኣዳለውቲ ድምፂ ራድዮ ኤረናን ተኸታተልታን ከመስግነካ ፈቱ። ከምቲ ንዓኻትኩም ዝርድኣኩም ቋንቋ ቶዳ ሮባ። ቶዳ ራባ ሊኻ። ቴንክ ዩ ንዓኻ እውን። ያ፣ ነዚ ዘለካ ግዜ ጸቢብካ፣ ገለ ሓሳብ ይህልዎ ኢልካ ኣኽቢርካ ስለ ዝዓደምካኒ፣ ኣነ እውን ብስመይን ብስም ውድብ ሓድነት ኤርትራውያን ከመስግነካ ይደሊ። እወ፣ እዚኣ እባ ጽብቕቲ ሙልጌታ ሓወይ። ዝፈልጠለይ ረኺበ በዚ ዘለካ ጸቢብ ግዜ ገለ ኢልካ ኖ? እዚኣ ቤላ ጽብቕቲ። እ? ቅድሚ ሕጂ ተራኺብና ነርና እንዲና ብዛዕባ ዝህልው ኩነታት ከነዕልል። ቀንዲ ምኽንያት መደወልየይ ሎሚ ግን፣ ሓቂ ሓይሽ ካብዞም ናይ ስለያ ስለ ዝኾንኩ ክስልየካ እየ ቀንየ። ኣበይ ከድካ፣ እንታይ ትዛረብ፣ እንታይ ትብል ኣለኻ? ምስቲ ቅድሚ ሕጂ መጺኻ ኣብዚ ድምፂ ራድዮ ኤረና ዝሃብካዮ ቃላትን ኣብ ካልእ ማለ ከድካ ትዛረቦን ይሳነ ድዩ? ማእሲ ኣብ መስመርካ ደለኻ? ደሓር ሓንቲ ስእሊ መጺኣትኒ ሙልጌታ ሓወይ፣ ናይ ውድብ ሓድነት ኤርትራውያን። ኦኬ። ህዝቢ ኤርትራን ማእኸል ዝገብር እዩ እያ ትብል እታ ርእስቲ። እያ። ልክዕ ኤርትራን ኣለኹ? ህዝቢ ኤርትራን ማእኸል ዝገበረ እዩ ቃልስና። እወ፣ እወ። እዚኣ መብርሂ ክተድልየኒ እያ። ቅድሚ ናብ ካልእ ምኻድና፣ እስኪ ቁሩብ ብዛዕባ እዚ ውድብ ሓድነት ኤርትራውያን፣ እስኻ ዘለኻሉ ከም ኣባል። ባይ ዘ ወይ፣ ብውልቅኻ ዲኻ መጺኻ ዘለኻ ዋላ ሓንሳ ሓንሳ ኣብዚ ጋሽ ክመጹ ከለዉ፣ ኣነ ብውልቀ እየ ዝዛረብ ዘለኹ፣ ንውድበይ ኣይውክልኒ እዮም ዝብሉ እሞ፣ ከመይ እዩ ኣባኻ እስከ? ያ፣ ኣነ ኣባል ውድብ ሓድነት ኤርትራውያን ስለ ዘለኹ፣ እወ። እዚ ሎማዓንቲ ንገብሮ ዘለና ኸዓ፣ ንባዕሉ እዚ ሕጂ ዘልዓልካዮ ሕቶ ኣካል ናይቲ ውድብ ሓድነት ኤርትራውያን መሰረት ዓንዲ ስለ ዝኾነ፣ እወ። ስለዚ፣ ንውድበይ ወኪለ ኣባል ናይ ውድብ ሓድነት ኤርትራውያን ኮይነ እየ መፅየ ዘለኹ። ረጎደ፣ ዘይከምዚኣ እንታይ ይደሊ? እም? በል ቁሩብ ሕጂ ብዛዕባ እዛ ውድብ ከተብለኒ ኢኻ። ምኽንያቱ፣ ሓቂ ሓይሽ ኣብ ብዙሕ ጋንታታት፣ ብዙሓት ውድባት ነይርካ ኢኻ ቅድሚ ሕጂ። እስከ መጀመርያ ክኾነና፣ ስለምንታይ ነዛ ውድብ ሓድነት ኤርትራውያን መሪጽካ? ኣቕሪበ ኸኣ ዝዛረበካ ስለ ዘለኹ ሙልጌታ ሓወይ፣ ያ። ኣብ ብዙሕ ነይርካ እሞ ክንደይ ኢኻ ትጸንሕ ኣብዚኣ ክሳብ ናብ ካልእ ትቕይር? ዋው፣ ቴንክ ዩ። ብጣዕሚ ጽብቕቲ ሕቶ እያ። ንገሊኦም እኳ ትቆርዮም ትኸውን እያ። ኤኒወይ። ኖ፣ ማሲ፣ ሙልጌታ ያ። ቤሎ ተኢሎምኒ ሲ፣ ኣብ ቅድሚ ሕጂ ዝነበርካዮ ኩሉ ጸብጺበስ፣ ሕጂ ኸኣ ውድብ ሓድነት ኤርትራውያን ትበሃል ውድብ ኣለኻ እሞስ፣ ክንደይ ኢኻ ኣብዚኦም ከ ክትጸንሕ እያ ክብለካ ኢለ እየ። ኤግዛክትሊ። መጀመርያ ኣብ ብዙሕ ኮመንትታት እውን ከምኡ ዓይነት ጽሕፈታት ገለስ ኣይሰኣንን እንድዩ። እወ። ሕጂ እንታይ እዩ? ዋላ፣ ከምዚ፣ ንመስሓቕ እኳ ተዘይኮነ ግን ንኻልኦት ኣሕዋትና ብጾት ኣብ ዝኾነ ምንቅስቓስ ድዩ ውድባት ይሃለዉ ብዘይገድስ ዘጋጥሞም ነገር እውን ክኸውን ስለ ዝኽእል፣ ብተፈጥሮ ሲ፣ ከምዚ ነቢ ኣብ ዓዱ ይኸብርን ዝበሃል፣ ኣብ መተዓብይትኻ ኸዓ ብፍላይ እቶም ካባኻ ዝዓብዩ፣ you know፣ እንዳነፈጥካ ከለኻ ዝፈልጡኻ ብንእሽተይካ ከለኻ ገለ እወ። ሕጂ፣ ምንኣሶም ስለ ዝኾንካ ከምዚ ትቕይር፣ ትልወጥ፣ ኣብ ዓብዪ ነገር ትበጽሕ ገለ፣ ኣይ ቲንክ ንምቕባሉ ይኸብድ ይመስለኒ። ስለዚ ብኸምኡ መንጽር፣ ዋላ፣ ሓደ ሓደ ግዜ፣ መብዛሕትኡ ግዜ፣ ብፍላይ እቶም ፈለጥትኻ ድዮም ቀረብትኻ ገለ፣ እወ። ከምዚ ብህፃንካ ዘለኻ ገለ ይመስሎም እሞ፣ ዋላ እቲ ዝገበረ፣ እቲ በፂሕካዮ ዘለኻ ዕብየት ድዩ ለውጢ ድዩ ገለስ ንክቕበልዎ ይኸብዶም ትርእዮም ኢኻ። እወ። ሶ ሕጂ እንታይ እዩ፣ እቲ ሰብሲ በቃ እቲ ዝበለጸ ፍጥረት ኣብዛ ዓለም እግዚኣብሔር ኣምላኽ ካብ ዝፈጠሮሲ እወ። ሰብ ምዃኑ፣ ካብ ምዝንጋዕ ዝመጽእ ይመስለኒ። እግዚኣብሔር ኣምላኽሲ ንፍጠር ሰብ ብኣርኣያና ወብኣምሳሊነ ኢሉ ብመልክዑን ብምስሉን፣ ምስ ፈጠረናሲ በቃ፣ ከምዚ፣ you know, like፣ ንሕና ዘይንፈጥሮ፣ ዘይንምህዞ፣ ዘይንኽእሎ፣ ዘይንውንኖ፣ ዘይንበቕዖ፣ ዘይንበጽሖ ነገርሲ የለን። ሕጂ እሱ እንድሕር ደኣ ኢልና ትማሊ ንግሆ ምናልባት ኣዝዩ በቃ ወላ ሓደ ሰነፍ፣ ሓደ ምናልባት፣ ወላ ሓንቲ፣ ኢድካ ኣእቲኻሉ ዘይናኸስ ክኸውን ይኽእል፣ ዘረባ ዘይኾነሉ ክኸውን ይኽእል፣ ምናልባት እውን ኣብ ትምህርቲ ድዩ ገለ ንፉዕ ዘይነበረ ክኸውን ይኽእል፣ ሃካይ ነይሩ ክኸውን፣ ዋትኤቨር። ሎሚ ግን ናይ ገዛእ ርእሱ ማጻጽኣ ሃልይዎስ ኣብዚ ደረጃ እዚ ሓደ ናይ ዕድመ ምውሳኽ ኣሎ፣ ናይ ተመክሮታት ምውሳኽ ኣሎ፣ ስደት ንባዕሉ ቀሊል ኣይኮነን። እወ። ብዙሕ ምቅይያራት ክመጹ ይኽእሉ እዮም። እቶም በዳህቲ ቻለንጅታት ወይ ብድሆታት ንብዙሓት ኣሕዋትና ኣዋልድን ኣወዳትን ስለ ዝገጥሞም ዝርኢ እየ። ሶ ሕጂ ሰብ ከዓ እንዳተቀየረ እንዳተለወጠ እዩ ዝመፅእ። So ሕጂ ናበይ ክመፅእ ናብታ ዝበልካያ እንዳ so ኣብ ዝሓለፈ ዝነበርና ንኸዶ ዝነበርና ከይዲ ኣነ ብኣንፃሩ እቲ ዝኸዶ ዝነበርኩ ከይዲ ዝሕጎሰሉ ዝሕበነሉ እምበር ወላ ሓደ ዝጉህየሉ ከይዲ ኣይኮነን። ምክንያቱስ ናይ ነፍሲ ወከፍ ውድባት ዝነበርክዎ እንዲየን ምንቅስቃሳተን ውፅኢት ዝበላሕኩሉ ዝተሰሓልኩሉ ልክዕ ከም ወርቂ ብዘይቀልዓለም በቃ ነዚ ዘሎ ሕጂ ቁመና ብቕዓት ላይክ ድልውነት ንክበፅሕ ዝገበራኒ እየን። So ስለዚ ሲ ኣብቲ ዝተፈላለያ ውድባት ምንባረይ ዝተፈላለዩ ዓይነት መቃልስቲ ፈሊጠ ተላልየ ካልእ ኣብ ነፍሲ ወከፍ ዝነበረ ሽግራት ዋላ ንባዕሉ ሲ ሓደ ካብቲ ዓቢ ትምህርቲ እዩ። So እቲ ዝነበረና ምፍልላያት ድዩ ምፍንጫላት ድዩ እቲ ዝነበረ ኮኮሪኻ ውድባት ምጭጫሕ ገለ እዚኦም ሕጂ ሓደ ካብቶም ኣዝዮም ዓበይቲ መማህራትና እዮም ኣብዚ ቃልሲ። ንሶም እንድሕር ብግቡእ ዘይተረዲእናዮም እዚ ሕጂ ኣብ ኣፍ ናይ ለውጢ ንኸደሉ ዘለና ከይዲ መድረኽ ክብድ ዝበል እዩ። ናይ ማቹሪቲ ለቨል እዩ ማለት ናይ ብቁዕነት ናይ እኹልነት ለቨል ኢና ዘለና ሕጂ። ሕጂ ናይ ሃነይነይታ ገለ ኣይኮነን። ሕጂ ናይ ኢሳያስ ቀታሊ እዩ፣ ረጋፂ እዩ፣ ዓማፂ እዩ፣ ኣሳሪ እዩ ገለ ናይ ከምኡ ግዜ ኣይኮነን። እዚ እቲ ኣዌርነስ ኦረዲ ቀደም ብዝተፈላለዩ ምክንያት ከይድናዩ ኢና። ሕጂ ደኣ ናይ ምንታይ እንተልካኒ ኦረዲ ኣብ ውሽጥን ኣብ ደገን ዘሎ ህዝብና መሪርዎ ፍታሕ ኣብ ዝደልየሉ ጃስት ናይ ሶሉሽን ስቴጅ እዩ፣ ናይ መፍትሒ መድረኽ እዩ። ስለዚ ነዚ ናይ መፍትሒ መድረኽ ከዓ ሃይሊ ኢንቴሌክቹዋሊትን ልዑል ዝኾነ ናይ ቁጠባ እዚ ልዑል ዝኾነ ናይ ዓቕሚ ፍልጠት ዘለዎም ንቕሓት ዘለዎም ሰብ ሞያታትን ፕላስ ቀሊል ዘይኮነ ፋውንድሬዝ ወይ ከዓ ናይ ቁጠባ ዓቕምን ዝሓትት ረቂቕ ዝኾነ ናይ ለውጢ ከይዲ እዩ ዝሕጂ ዘሎ። So ስለዚ ነዚ ንክትብድህ ድማ ኣማፃፅኣታት ዝተሳሓልካሉ ድዩ ዝበላሕካሉ ድዩ ዝመፅኻሉ መድረክ ክህሉ ባህርያዊ እዩ። So እቲ ከምኡ ምሕታትካ ፅቡቕ እዩ። ኣብ ብዙሕ ኮመንት እውን እዩ ዝገጥመኒ። ብኣንፃሩ ግን መጀመርያ ንውድብ ሓድነት ኤርትራውያን ንምንታይ እየ ናብኡ ተፀንቢረ ድሕርቲ ቁሩብ ዓመታት ዕረፍቲ ወሲደዮ ዝነበርኩ ካብ ማያኣ ወይ ከዓ ማሕበር ኣሕዋት ኣግኣዝያን ምስ ወፃኹ ሓደ እቲ ኤርትራ ከም ሃገር ህዝቢ ኤርትራ ከም ህዝቢ ታሪክ ህዝቢ ኤርትራ ከዓ ከም ታሪኩ ዝቕበል ነዚ ድማ ኣብ ውሽጢ ዓዲ ዘሎ ህዝብን ሰራዊትን ብዘይ ዝኾነ ይኹን ምክንያት ይቕበሎ ኢለ ስለ ዝኣመንኩ እሞ እቲ ንሕና ነምፅኦ ለውጢ ከዓ ብጀካ ህዝብናን ሰራዊትናን ክመፅእ ስለ ዘይክእል እዚ እቲ ቀንዲ መሰረታዊ ናብ ውድብ ሓድነት ኤርትራውያን ክመፅእ ዝገበረኒ እዩ። ካልኣይ ከምዚ ንብሎ ዝፀናሕና ውፅኢት ናይቲ ዝነበረና ሕመቓት እንዳጫጫሕና በብኮሪና ከዓ እንዳተፈላለና እንዳተባዝሕና ዝፀናሕና ውድብ ሓድነት ኤርትራውያን ከዓ ሓደ ካብቲ ኣርኣያ ኮይኑ ውፅኢት ናይ ሰለስተ ውድባት እውን እዩ ማለት እዩ። So ስለዚ ናይ ኣየኖት ውድባት? እዘን ሰለስተ ውድባት ድማ ውድብ ሓድነት ኤርትራውያን ንፍትሒ፣ ውድብ ሓድነት ንዲሞክራሲያዊ ለውጢ፣ ውድብ ሃገራዊ ድሕነት ኤርትራ ማለት እዩ ሕድሪ። እዚአን እየን እተን ሰለስቲአን። ስለዚ ውፅኢት ናይዘን ሰለስተ ውድባት ዝነበራ ኣብ መወዳእታ ድማ ብጉባኤ መስርሕ ውድብ ሓድነት ኤርትራውያን ኢለን ዝወፃሉ እዩ፣ which is ውሓኤ ወይ ከዓ ውድብ ሓድነት ኤርትራውያን ማለት እዩ። ስለዚ ሕጂ ካብቲ ዝነበረ ቁፅሪ ሓደ ኣርኣያ ኮይኑ ኢኒሽቲቭ ወሲዱ ወይ ከዓ ተበግሶ ወሲዱ ንሰለስተ ናብ ሓደ ዝጠመረ እዩ። ካልእ ናይ ሰለስተ ወለዶታት ውፅኢት እውን እዩ። ሰለስተ ወለዶታት ክንብል ከለና እዚ ናይ ኣርባዓታት ዝነበረ፣ ብድሕሪኡ ከዓ ፀኒሑ እዚ ናይ ቴስዓታት ዝነበረ፣ ካብ ኣርባዓታት ጀሚሩ እዚ ናይ ሰብዓታት ናይ ገድሊ ናይ ጀብሃን ናይ ህዝባዊ ግንባርን፣ ብድሕሪኡ ከዓ እዚ ናይ ቴስዓታት ወለዶ፣ ብድሕሪኡ እዚ ሕጂ ቴስዓታት ዝብለካ ኣለኹ እዚ ናይ ቴስዓ ናይ ገድሊ ማለት እየ። ብድሕሪኡ ከዓ እዚ ናይ ቴስዓ ዝተወልደ ሓድሽ መንእሰይ ድሕሪ 2000፣ ካብ ቴስዓታት ጀሚሩ 2000 ድሕሪ ናፅነት ማለት እዩ። እዚኦም ሰለስቲኦም ኣብ ሓደ ሰሚሮም እሞ ድማ ኣብዚ ዝሓለፈ ቅድሚ ክልተ ወርሒ ኣዝዩ ውሃ ዘበለ ዕዉት ዝኾነ ጉባኤ ሰሪሖም ብዘይ ዝኾነ ይኹን ምፍንጫልን ምብዛሕን ኩራን ክወፁ ከለዉ ሓደ ዓብዪ ኣብነትን ተስፋ ህዝቢ ኤርትራን ኢለ እየ ዝኣምን። ምክንያቱ ኣይኮነን ዶ ናይ ሰለስተ ፍልልያት ናይ ወለዶታት ንባዕሉ ተመክሮታት ዝመፃእናዮም ኣመፃፅኣታት ክትሪኦ ከለካ ዝተፈላለየ ኮይኑ ሲ ወላ ኣብ ነፍሲ ወከፍ ዕድመ ዘለና ከማንሲ ኮፍ ኢልና ብሰላም ሻሂ ሰቲና ዘይንውደአሉ ግዜ ከም ዘሎ ኩሉ ሰብ ዝፈልጥ ይመስለኒ፣ ብፍላይ ኣብ ደገ ዘለና ዲያስፖራ። So ነዚ ሴሩስ ነዚ ሰለስተ ወለዶን እንደገና ከዓ ናይ ሰለስቲኡ ኣመፃፅኣታት ዘለዎ ዝተፈላለየ ከይድን ነዚ ኣተዓሪቑ እሞ ከዓ ብዲሲፕሊናዊ መገዲ ነፃ ብዝኾነ መድረኽ ነፍሲ ወከፍ ሰብሲ ከምዚ ንመጎጎ ትሕለፍ ገለ ተባሂሉ ዝኸደ ዘይኮነስ ዘለዎ ጌጋታት ድዩ፣ ቅሬታታት ድዩ፣ ፅቡቕ ድዩ፣ ካልእ ድዩ፣ ርእይቶታትን ሕቶታትን እንዳሓተተ ድሕሪ ኣርባዕተ መዓልቲ ከዓ ንዓና ይኾኑና እዮም ዝበሎም ውክልናታቱ ዘስፈረ፣ ልዕሊ ዝኾነ ይኹን ድማ ልዑል ዝኾነ ተሳትፎ ደቂ ኣንስትዮና ዘረጋገፀ መድረኽ እዩ ነይሩ ማለት። ስለዚ እዚ ንወዲ ከምዝን ጥራይ ዘይኮነ ኣብዚ ሕጂ እዋን እውን ዘይተለምደ፣ ሃገራት እውን ንዕኡ ዓይነት ባህሊ ንክሃንፃ ቀሊል ዘይኮነ ገንዘብ ዘውፍራሉ እቲ ዲሲፕሊን ንብሎ እዩ፣ ስነ ምግባር ኣብ ምክብባር ናይ ፖዚሽን ኣብ መንጎ መራሕን ተመራሕን ኣብ መንጎ ኣዛዝን ተኣዛዝን ዘሎ ናይ ፖዚሽን ምፍልላይ ምክብባር፣ ልዕሊ ኩሉ ከዓ ሰማዕን ተሰማዕን ኮይንካ ነቲ ውህደት ምትእምማን ክትርኢ ከለካ እዚ ዋላ ኣብቲ ነፍሲ ወከፍ ስድራ ቤታትና ፈሪሱና ዘሎ ናይ ቀዳምነት ቀዳምነት ክንሰርሐሉ ዘለና እቲ እምነት ስለ ዝኾነ ሓደ ልዑል ዝኾነ ኣብ ነንሕድሕዱ ብጣዕሚ ዝተሓላለ ብፃያዊ ዝኾነ ከይድታት እዩ ዘለዎ ውድብ ሓርነት ኤርትራውያን። ስለዚ እዚ ከዓ ሓደ ካብቲ ብፍላይ ኣብዚ ናይ ስነ ልቦና ኣዝየ ስለ ዝግደስ ብዓይኒ ስነ ልቦና እውን ሓደ ካብቲ ክኸውን ኣለዎ ዝብሎ ዝነበርኩሞ ዝረኸብክዎ ስለ ዝኾነ እዚ ከዓ ናብኡ ንክኣቱ ዝገደደኒ እዩ ማለት እዩ። እወ፣ ምናልባት ኣብዚኣ ቁሩብ ኣብርህ ከተብለለይ ኢኻ። ሕጂ ማራ ተኳትኾካ ኣለኹ ናብዛ ውድብ ሓድነት ኤርትራውያን። ጽቡቅ ጌርና ንኽንፈልጥ ኣበይ ከም ዘለኻ እዩ፣ ብኻልእ ኣይኮነን። ኦኬ፣ ሕጂ ውድብ ሓድነት ክትብል ከለኻ ሓድነት ናይተን ውድባት ዲና ንዕልል ዘለና? ከምዚ ሰለስተ ነይረን ሕጂ ሲ ብሓንሳብ ተጠሚረን ኣለዋ ኢልካ ንሞስ ካብተን ካልኦት ካ ናብአን ንምጥባር እንዲ ዋላ ማሲ ሓድነት ህዝቢ ኤርትራ እውን ክትብል ትኽእል ነርካ እኮ ኢኻ። እስከ እዚኣ ቁሩብ። Which is good። ውድብ ሓድነት ኤርትራውያን ዝኾነሉ ምኽንያት ብፍላይ ከዓ እቲ ሓድነት ዝብል ሓደ ኣብ ሓድነት ህዝቢ ኤርትራ ዋጋን ዕዳጋን ከም ዘይንኣቱ ቀንዲ ቀይሕ መስመርና ምዃኑ እዩ። እዚ እቲ ወሳኒ ነገር። ሶ ኣብ ሓድነት ህዝቢ ኤርትራ እንድሕር ዋጋን ዕዳጋን ዘይንኣቱ ኮይንና ኣብ ደገ ዘለዋ ናይ ነፍሲ ወከፍ ዝተፈላለያ ምንቅስቃሳትን ውድባትን ኣካላት ድማ ኣካልና እየን፣ ናትና እየን። ኣት ኤኒ ታይም ሲ እንተስ ብሓድነት እንተስ ብልፍንቲ ነዚ ኩሉ ዕድላትና ሰይሩ ዘሎ ስርዓት ንኽንኣሊ ናይ ሓባር ሽግርን ፀገምን ወፅዓን ኣለና ኢልና ስለ ንኣምን፣ which is ውድብ ሓድነት ኤርትራውያን ሲ ናይ ነፍሲ ወከፍ ተቓላሳይ ብዝሃለወ ሃልዩ ገዝኡ፣ ባይትኡ፣ ፅላሉ ምዃኑ ክኣምን ኣለዎ ኢልና ኢና ንኣምን። እዚ ጥራይ ዘይኮነ ብዓብዩ ከዓ እቲ ተስፋ ነንብረሉ እምነት ዘለና ህዝብናን ሰራዊትናን ከዓ ኣብ ውሽጢ ዓዲ ዘሎ ማለት እዩ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ሓውና ሙልጌታ ጥዑምዝጊ ኣባል ውድብ ሓድነት ኤርትራውያን ካብ ቴል ኣቪቭ እስራኤል እዩ ምሳና ዘሎ። ባይ ዘ ወይ ሙልጌታ ሓወይ፣ ሓድሽ ቻነል ናይ ሳተላይት ጀሚርና ኣለና ውሽጢ ኤርትራ። ኦይተልሳት 8 ዲግሪ ምዕራብ፣ ፍሬኮንሲ 12,688 ሜጋሄርትዝ፣ ፖላሪዜሽን ቨርቲካል፣ ሲምቦል ሬት 30,000 ኢና ንርከብ። ሶ ስለዚ ኩልኩም ትከታተሉና ዘለኹም ኣብ ውሽጥን ኣብ ደገን ኣይትረስዑ እዛ ኣድራሻ እዚኣ። ከምኡ እውን ብመገዲ ሓፂር ማዕበል 25 ሜተር ባንድ ኢና ንርከብ ዘለና ማለት እዩ። ራድዮ ኤረና ብኩሉ ኢኻ ትረኽባ ሙልጌታ ሓወይ፣ ዋላ ኣብቲ ሞባይልካ ኣብቲ ሞባይል ኣፕ ስቶር ኣቲኻ ናይ ራድዮ ኤረና ሞባይል ኣፕ ዳውንሎድ ተጌርካዮ ብዘይ ሬክላም ብዘይ ገለ ኩሉ ክትከታተሎ ትኽእል ኢኻ። ላይፍ ይኹን ዋላ ዝሓለፈ ካብ ፕሮግራማት ኣሎ። ኣብ ዩቲዩብ እውን መዓልታዊ መደባት ናይ ራድዮ ኤረና ይልጠፍ እዩ ማለት እዩ። ሆም ፔጅ ከ ኣለና ነዞም ከማይ ዘይህከዩ ከንብቡ ኩሉ ኣሎ ማለት እዩ። ብኩሉ ኢና ዘለና ሙልጌታ ሓወይ። ሕጂ እስከ ሕጂ ዋላ ኣብቲ ውሽጢ ዓዲ ኮይኖም እዮም ዝሰምዑኻ ዘለዉ ብኤርትራን ከባቢኣን እውን ብመገዲ ሳተላይት። ኣብታ መጀመርያ ኣልዕለልካ ነይረ ብዛዕባ እታ ዝረኣኽዋ ቃልስና ኤርትራን ህዝቢ ኤርትራን ማእኸል ዝገብር እዩ። ኣየፅገብካንን ኣታ መልሲ ሙልጌታ ሓወይ፣ ሶሪ። እያ ኖ፣ ኣጋጣሚ ብዛዕባ እቲ ዝነበረ ማፃፃ ናተይ ኣብኡ ዝያዳ ፀቒጠ። ንምንታይ ከም ዝተወደብኩ እየ ክገልፅ ፀኒሐ፣ ሓቅኻ ኢኻ። ምናልባት ካብኡ ተበጊስካ ክትድርባ ትኽእል ትኸውን ኢኻ ብምባል እዩ። ብዝኾነ ይቐኒየለይ ከዓ ስለ ዘዘከርካኒ። ቃልስና ኤርትራን ህዝቢ ኤርትራን ማእኸል ዝገበረ እዩ ማለት፣ ገለገለ ኣሕዋትና ሕጂ መንከ ንሶማል ዶ ንኣፍጋኒስታን ዶ ይቃለስ ኢልኩም ገለ ዝብሉ ኣሕዋት የገጥሙኻ እዮም። ብትክክል እዚ ክንዛረበሉ ኢና ዘለና ጥራይ ዘይኮነ ህዝቢ ኤርትራ እውን መን ምስ መን ከም ዝቃለስን መን ምስ መን ኣብቲ ቃልሲ ክኸይድ ከም ዘለዎ ንክፈልጥ፣ ብዓብዩ ከዓ ብግዜ ናይ ነፍሲ ወከፍ ኤርትራዊ ዜጋ ክንፃወት ከዓ ስለ ዘይንደሊ፣ ንሕና ከም ውድብ ሓድነት ኤርትራውያን ናትና መርገፂ ኢና እንታይ ጌርና ኣፍሊጥና። ስለዚ ተን ካልኦት ውድባት ከዓ ንኤርትራ ድየን ንሶማል ድየን ወይ ኣንድነት ኢለን ንኢትዮጵያ ድየን ወይ ዓባይ ትግራይ ድየን ዝኣምና ናተን መርገፂአን ከፍልጣ ጥራይ ዘለወን። ስለዚ ካብ ኤርትራ ወፃኢ ዝቃለስ ኣለዋ ድየን እንተኢልና፣ እወ ኣንድነት ዝኣምኑ ኣለዉ። ስለዚ እዚኦም ኤርትራ ማእከል ዝገበረ ኣይኮነን። እቲ ዓባይ ትግራይ ክትኮነሎም ዝደልዩ ኣለዉ። ስለዚ እዚ ኤርትራዊ ማእከል ዝገበረ ኣይኮነን። ኣውራጃዊ ቃልሲ ዝኣምኑ ኣለዉ። ስለዚ እዚ ኤርትራዊ ማእከል ዝገበረ ኣይኮነን። ብሄራዊ ቃልሲ ክሳብ ምግንፃል ዝብል፣ እዚ እውን ነታ ኤርትራ ከም ሃገር ኣብ ልኡላውነት ኣይኹን ኣብ ሕብረት ኣይኹን ዝኸፋፍል ስለ ዝኾነ፣ እዚ እውን ኤርትራ ማእከል ዝገበረ ኣይኮነን። ናይ ዝተወሰኑ ውልቀ ጃስት ኤርትራውያን ዜጋታት ጥራይ እዩ። ከም ሓሳብ ኣብ ዲሞክራሲያዊ መስርሕ ከም ንኣምን ጥራይ ዘይኮነ፣ ሰለስተ መድረኻት ናይ ቃልሲ እውን እንፊትና ከም ንቃለስ ዘለና ውድብ፣ ዝኾነ ይኹን ሰብ ብዝመሰሎ ክቃለስ ሽግር ዝበሃል የብልና፣ ነኽብረሉ ኢና። እንተኾነ ግን ንሕና ድማ ንህዝቢ ኤርትራ መን ምዃንናን እቲ እንኮ ሓደ ኣማራፂ ጥራይ ዘይኮነስ ውሕስነት ንህዝብናን ሰራዊትናን ክንህብ ከም ንኽእል፣ ፅባሕ ንግሆ እዚ ብዘይ ኮንጎ ብዘይ ጫማ ዓሰርተታት ዓመታት ኣብ ፈቐዶ ኣሳሓይታን ቁርን ህቦብላን ፀሓይን ከርፊሑ ዘሎ ባኒ ሰንዲዋ እኳ ግንባር ሰብ ሃሪማ እተንትዕ ዝነቐፀ ባኒ እንዳበልዐ ለውጢ ዝበሃል ዘይብሉ ምንባር ዝተሓረሞ ሰራዊትና ካብዚ ኣውፂና ብሓደ ኢንተርናሽናል ዓለም ለኻዊ ዝኾነ ኩሉ ዓይነት መሰላትን ኩሉ ዓይነት ቀረባትን ዝቕረበሉ፣ ብዓብዩ ከዓ ናይቲ ዝሓለፈ መስገደላዊ ሽግራትን ፀገማትን ብድሆታትን ብዓብዩ ከዓ ነቲ ፅንዓቱን ዋጋ ክኸፍል ዝኽእል፣ ዓስቢ ክኸፍል ዝኽእል ውሕስነት ዝህልዎ መድረኽ ቃልሲ ኢና ንኣምን። ስለዚ ህዝብና ሰራዊትና ብዓብዩ ከዓ ልኡላውነትና ማእኸል ጌርና ንሕና እውን ኣካልቲ ህዝቢ ስለ ዝኾንና ኢና ንቃለስ ዘለና። ስለዚ ኤርትራ ከም ሃገር፣ ህዝቢ ኤርትራ ከም ህዝቢ ዝኣምን ዘበለ ኩሉ ተቃላሳይ ኣካልና እዩ ማለት እዩ። ካብዚ ወፃኢ ሙሉጌታ ሓወይ፣ ኣብዚኣ ምናልባት ድሓን ክትቅፅል እንዲኻ፣ ምእንቲ ከይነውሓና እሞ ከይርስዖ እቲ ክብሎ ዝደለኹ እዩ። ካብዚ ክሰምዓካ ዝፀናሕኩ ሕጂ። እዋ፣ ሕጂ እቲ ቃልስናሲ ኣብሪህካዮ እንዲኻ። ኤርትራ ብኤርትራውያን ዓይነት ኢኻ ክትብለኒ ፀኒሕካ፣ ሓቀ? ከምኡ ድዩ ተረዲኡ? ኦኬ። እዎ፣ ሕጂ ንሕና እቲ ቃልስና ንኤርትራ ካብዚ ጨኳን ስርዓት ኣብ ኤርትራ ዘብላ ዘሎ ነፃ ንምውፃእ እዩ ኢሎም ዝንቀሳቐሱ ኣለዉ። እዚኦም ግን ነውሪ እውን የብሉን። ሓገዝ ምስ ካልኦት ኮይንካ ተምፀኻዮ፣ ንኣብነት ኣብ ኢትዮጵያ ዘለዉ ዝመርሑ ዘለዉ ኢትዮጵያ ድዮም ዋላ ኣብ ትግራይ ድዮም ብዘየገድስ፣ እዚ ሕጂ ከመይ ትሪኦ? ምክንያቱ ሲ ከምዚ ክትብሎ ዝፀናሕካስ ቁሩብ ከምዘይትግደሰሉ ንዕኡ ከምዘየርብሓና ዓይነት እያ ትርድኣኒ ዘላ። ተተጋግየ ትእርመኒ ትኽእል ኢኻ። ያ፣ እወ፣ ክእርመካ እየ። መጀመርያ ንሕና ላይሰንስ ንህቦ ኣብ ቃልሲ ዝኾነ ይኹን ተቃላሳይ የለን። ንሕና እቲ ንሕና ንቃለሰሉ ዘለና ነጥበ መቐይሮ ናትና ቃልሲ ኢና ነነፅር። ከማና ዝበለ ኢልና ብዓብዩ ኣብቲ ካልኣይ ውድባዊ ጉባኤ ቅድሚ 2 ወርሒ ዘካየድናዮ ሓደ ካብቲ ቀንዲ መሰረታዊ ንህዝቢ ኤርትራ ተስፋ ክህብ ዝኽእል ኣዋጅ ዘውፃናዮ እንታይ እዩ? ንሓድነት ቅሩባት ኢና። ስለዚ ህዝቢ ኤርትራ ከም ሃገር፣ ህዝቢ ኤርትራ ከም ህዝቢ ማእኸል ዝገበረ ዝቃለስ ዘበለ ሓይሊ ውድብ ተኮይኑ ብሓድነት፣ ካብ ውድብ ወፃኢ ምንቅስቃስን ካልእ እንተኮይኑ ከዓ ብልፍንቲ ክንሰርሕ፣ ኣብቲ ቀዳማይ መድረክ ከዓ ብሓንሳብ ኮይና ነቲ ስርዓት ክንኣሊ ድልዋት ኢና። እቲ ካልኣይ መስመር ናትና ቃልሲ ከዓ መሰጋገሪ መንግስቲ ምህናፅ እዩ። እቲ ሳልሳይ መድረክ ናትና ከዓ ፍትሓውን ርትዓውን ዲሞክራሲያዊ ስልጣን ናይ ህዝቢ ምርካብ እዩ። Which is ዝእመን መንግስቲ ምትካል እዩ። ስለዚ ሰለስተ መድረኻት ኣዳሊና ስለ ዘለና ኣብቲ ቀዳማይ መድረክ ምሳና ዝኾነ ይኹን ተቃላሳይ፣ ኤርትራ ማእኸል ዝገበረ ተቃላሳይ ምሳና ክቃለሰሉ ዘይክእለሉ ምክንያት የለን። ውድቡ ሒዙ፣ ምንቅስቃሱ ሒዙ፣ ዋላ ማዕበል ኮይኑ፣ ዋትኤቨር፣ ነቲ ስርዓት ኣብ ምቕያር ኩልና ብሓባር ዘይንቃለሰሉ ምክንያት የለን። ንሕና ብዞባ ደረጃ ኣብ ኢትዮጵያ ዘሎ፣ ኣብ ሱዳን ዘሎ፣ ኣብ ገለ ዘሎ ኢልና ንኸፋፍሎ የለን። ኣንጻር እቲ ስርዓት ጸጸር ዝድርቢ ዘበለ ናትና ሓጋዚና፣ ደጋፊና፣ ኣካልና ምዃኑ ደኣ እምበር ኣንጻርና ጌርና ንቆጽሮ ሓይሊ የለን። እሞ ሙሉጌታ ሓወይ፣ ሕጂ ንኣብነት ኣነ ሕጂ ሲ ብለካ ኣለኹ፣ ነዚ ስርዓት ኣብ ኤርትራ ዘሎ ንምጥፋእ ሲ ዋላ ምስ ሸይጣን ተረዲእካ፣ እቲ ሸይጣን ጽባሕ ንግሆ እንታይ እዩ ካባይ ደሊ፣ it doesn't matter። ሎሚ ይዝክሮን እየ። ጥራሕ ከመይ ኢሳያስ የጥፍኣለይ፣ እዚኣ ብለካ ኣለኹ፣ ዝሰርሕ ምሳይ? ጽቡቕ። እስኻ ከምኡ ክትብል ትኽእል ኢኻ። ንሕና ምስ ሸይጣን ይኹን ምስ ካልእ ዘላፍን ምኽንያት የብልናን። ንሕና ከም ውድብ ሓድነት ኤርትራውያን ናይ ህዝቢ ኤርትራ ምስኣታተን ሲ ክንሰርሕ ሲ ሪስፔክት ኣለና ገለ ኢኻ ትብለን ዘለኻ። እወ፣ እወ፣ ኣነጺረ እየ። ሕጂ ኤርትራ ከም ሃገር፣ ህዝቢ ኤርትራ ከም ህዝቢ ማእከል ገይረን ዝቃለሳ ሓይልታት ምስ ሸይጣን ኮይና ክንኣልዮ ኢና ዝብል ፍልስፍና እንተልይዎም ኮይኑ ምርዳእ ጥራይ እዩ። ምክንያቱ ስቕ ኢልካ መቸስ ኣይትላፈንን፣ ስቕ ኢልካ መቸስ ሓደ ኣይትኸውንን። ስለዚ ሓደ ክንከውን ተኮይንና ወይ ተላፊንና ነዚ ስርዓት እዚ ክነውድቆ ተኮይንና ሲ ቅድሚኡ ንገብሮ ዝርርባት ኣሎ እንድዩ። ስለዚ እቲ ንሕና ነቕርቦ ዝርርባት ሓደ ካብኡ እንታይ እዩ? ንጹር ዝኾነ ኣብ ኤርትራ ሲ ብዘይ ዝኾነ ይኹን ጋዕገልጠም ንህዝብናን ሰራዊትናን ኣእሚንና ብኣዝዩ ውሑድ ዝኾነ ቁፅሪ እንታይ ዝበሃል ክሳራ ኣብ ውሽጢ ኤርትራ እቲ ስርዓት ክቕየር ይኽእል እዩ። ናትና ዝዓበየ ሮል ግን ኣብ ከባቢና ዘሎ ለውጥታት ርኢናዮ ኢና። ናይ ኢትዮጵያ፣ ናይ ግብፂ፣ ናይ ታንዛንያ፣ ዋትኤቨር፣ ናይ ሊብያ ክንሪኦ ንኽእል ኢና። ስለዚ ምቕያር እቲ ዝቐለለ እዩ። ግን ንዕኡ ነቲ ለውጢ ክፀውር ዝኽእል ቁመና ምሓዝ ግን ሓላፍነት ጥራይ ዘይኮነስ ግዴታ እውን እዩ። ስለዚ ንሕና ንብል ዘለና ድማ ነቲ ፅባሕ ንግሆ እቲ ስርዓት ምስ ተቐየረ ውሕስነትን ርግኣትን ሰላምን ናይ ህዝቢ ኤርትራ ኣብ ሓደጋ ንኸይወድቕ፣ ብዓብዩ ከዓ ሓድነት ህዝቢ ኤርትራ ዝፈታትን ህሞት መፅዩ ኣብ ኪዮስ ከይንኣቱ ንሕና ውሕስነት ክህብ ብዝኽእል መድረኽ ሰለስተ መድረኻት ውሳኔታትን ሒዝና ኢና ንኸይድ ዘለና። ስለዚ ነዚ ኣረዲእና በዚ ተሰማሚዕና ከም ኤርትራውያን ዜጋታት ኣብቲ ቀዳማይ መስመር ክንከይድ ኢና። ኣብቲ ካልኣይ መስመር እውን ንነፍሲ ወከፍ ውድባትን ምንቅስቃሳትን ሲቪካውያን ማሕበራትን ከምኡ እውን ሃይማኖታትን ዘሳተፈ መሰጋገሪ መንግስቲ እነቑመሉ መድረኽ እውን ስለ ዝኾነ ኣብኡ እውን ንራኸብ ኢና። ኣበይ ደኣ ኢና ዘይንራኸብ ተኢልና ግን ኣብቲ ሳልሳይ ናይ ነፍሲ ወከፍ ኤርትራዊ ዜጋ ቆፅሉ ዘውድቐሉ ድምፁ ዘንብረሉ መድረኽ ናይ ነፃ ዝኾነ ዲሞክራሲያዊ ምርጫ፣ ኣብኡ ግን ንሕና ከም ውድብ እንታይ ክንገብር ንኽእል ኢና? ናትና ንብሎ እዝን እዝን ኢና ንገብረልካ ወይ እዝን እዝን ኢና ጌርና ክንመርሓካ ኢልና ነቕርበሉ መድረኽ ክህሉ እዩ። ካልኦት ምንቅስቃሳት ውድባት ዋትኤቨር ክህልዋ ባህርያዊ እዩ ዝኸውን። ሶ ሕጂ እዚ ንኣብነት ኣነ ከም ሙልጌታ ኣብ ውድብ ሓድነት ኤርትራውያን ኣለኹ። ፅባሕ ንግሆ ኣብቲ ሳልሳይ መድረኽ ክፍለ እውን ይኽእል እየ። ዝተፈለየ ካልእ ዓይነት ጃስት ሊበራላዊ ድኸውን፣ ላይክ ዝተፈላለዩ ርእዮት ዓለም ሒዘ ምስ ከማይ ዝኣመሰሉ ከምኡ ዝኣምኑ ውድባት እውን ክኸውን ይኽእል እየ። ኣብ ሳልሳይ መድረኽ ሲ ኣይኮነን ዶ እቶም ዝተፈላለዩ ውድባት ሲ ንሕና ኣብቲ ውድብ ሓድነት ኤርትራውያን ዘለና እውን ጃስት ዝተፈለየ ተሓሳስባታት ሃሊና ኣብቲ ምቋም ናይ መንግስቲ ዝብል ብዝተፈላለየ መልክዑ እንታይ ክንገብር ንኽእል ኢና? ክንከይድ ንኽእል ኢና። ቱ ዛት ኤክስተንድ እዩ እቲ ናትና ዕምቆት ዘለዎ ናይቲ ድልውነት ናይቲ ጋቨርናንስ ስትራክቸር መንግስታዊ መዋቅር ንብሎ። ስለዚ እንታይ ንክብል ስለ ዘለኹ እየ እቲ ሳልሳይ መድረኽ ሲ ናይ ሕርያን ናይ ምርጫን ሕብረተሰብ ህዝብታት ኤርትራ ስለ ዝኾነ ኣትሊስት ክሳብ ካልኣይ መድረኽ ግን ተሰማሚዕናሉ ክንከደሉ ንኽእለሉ ባይታ ክመፅእ ኣለዎ። ምናልባት ኣብ ካልኣይ ሳልሳይ ክኣትዋ ዘይደልያ ምንቅስቃሳት ይኹን ውድባት ጥራይ ሬጂም ቸንጅ ዝብል ከምዚ ንሰምዖ ዘለና መንግስቲ ምቕያር ጥራይ ክኸውን ይኽእል እዩ። ኦኬ፣ ችግር የብሉን፣ መሰሎም እዩ። ክሳብኡ ምሳና ክኸዱ ይኽእሉ እዮም። ካብኡ ንደሓር ከዓ እሶም ብዝመሰሎም ሲቪል ድዮም ክኾኑ እንታይ እዮም ክኾኑ ንዕኦም ዝምልከት ኮይኑ፣ ንሕና ከዓ ኦረዲ ሓላፍነት ስለ ዘለና ምርግጋእ ጥራይ ዘይኮነ ሪኮንሲሌሽን ፕሮሰስ ናይ ዕርቂ መስርሕ ህዝቢ ኤርትራ ምስ ዝሓለፎ ናይ 35 ዓመት ብፍላይ ከዓ ኣብ ነፍሲ ወከፍ ሕድሕድ ገዛ ብዘጠማምት ምትእምማን ብዘረሓሕቕ ብዘንኩል ዓይነት መስርሕ ክመርሖ ስለ ዝፀንሐ እቲ ስርዓት ዘይተቀያየመ ዘይተፃልአ ስለ ዘየለ ነዚ ከውሕስ ዝኽእል ሓደ ሃገራዊ ዕርቂ ናይ ምግባር ነዚ ዕርቂ እዚ ኣውሒስና ከዓ መሰጋገሪ መንግስቲ ምምስራት ግዴታና እዩ። ስለዚ እዚ እቲ ዓይንና ዘይንሓስየሉ ካልኣይ መድረኽና እዩ። ሳልሳይ ከምቲ ዝበልኩኻ ከዓ መንግስታዊ መዋቅር ኩሉ በብናቱ ቻፕተራትን ወይ እውን ሕግታትን ንህዝብታት እቲ ክገብሮ ዝደሊ ወይ ኤርትራ ከመይ ገይሩ እዩ ክመርሓ ዝደሊ ንህዝብታቱ እንዳፍለጠ ህዝቢ ብዝሃቦ ቁፅሪ ከዓ ሕጋውን ዲሞክራሲያውን መስርሕ ስልጣኑ ክቕበል ይኽእል እዩ ማለት እዩ። ሰብ ከምዚ ኢና ንርኢ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ዕዱም ጋሻና ሓውና ሙልጌታ ጥዑምዝጊ ካብ ቴል ኣቪቭ እስራኤል፣ ኣባል ውድብ ሓድነት ኤርትራውያን እዩ ዘሎ። ሙልጌታ ሓወይ፣ ከምዛ ዝተረዳእትንሲ ነቲ ኣብ ውሽጢ ዘሎ ሓይሊ ህዝቢ ኤርትራ ሰራዊትና ሞራል ሂብካ ኣረዲእኻ እቲ ለውጢ ብኡ ተመፀ እዩ ዝቐለለን ዝሓሸን። ከምኡ ዶ? ኦኬ፣ ኦኬ። ሕጂ ንስኻ ከም ዝፈልጠካ ሙልጌታ ሓወይ፣ ስቲል ዘዝበልኩኻ ክትእርመኒ ትኽእል ኢኻ እንድሕር ደስ ዘይበለካ፣ ወይ ኣነ ከም ሰብ እውን ክጋገ ስለ ዝኽእል። ኦኬ? ሕጂ እወ፣ ከምቲ ቅድሚ ሕጂ ተዛሪብናዮ ዝነበርና ኣነ ንስኻን ኣባል ብርጌድ ንሓመዱ ምዃንካ ኢኻ ሓቢርካና፣ ሓቀይ? ኖ፣ ኣባል ብርጌድ ንሓመዱ ዘይኮነስ ኣካል ብርጌድ ንሓመዱ። እዚ ማለት እንታይ ማለት እዩ? ኣነ ጥራይ ዘይኮንኩስ ከም ውድብ ሓድነት ኤርትራውያን ኣባላት ዘይኮንና ኮይንና ብንጹር እውን ገሊጽና ኢና። ኣባላት ብርጌድ ንሓመዱ ዘይኮንና ንኸውን፣ ንሕና ከም ተቓለስቲ ግን ብርጌድ ንሓመዱ ንኹሉ ዝሓቁፍ ስለ ዝኾነ፣ እቲ ኣብኡ ዘሎ መንእሰይ ከዓ መንእሰይ ናትና ስለ ዝኾነ፣ ካልእ እውን ሰሪሕና ነምፅኦ መንእሰይ ከዓ ስለ ዘይብልና፣ እቲ መንእሰይና ተስፋ ከይቆርፅ፣ ናይ ተመክሮታት ሽግር ከየጋጥሞ፣ ናይ ዓቕሚ ሕፅረታት ድዩ ካልእ ድዩ ንኸየጋጥሞ፣ ብሙሉእ ዓቕምናን እንታይ ዝበሃል ፀዓትናን ካብ ላዕለዋይ ኣመራርሓ ክሳብ ተራ ኣባላት ኣብኡ ክንሳተፍ ክንሕግዝ ምዃንና ኢና እንታይ ዝበሃል ጌርና ወሲንና። ብኸምኡ ኢና ከዓ ንኸይድ ዘለና። ስለዚ ኣብ ኩሉ እቲ ዘድሊ ንሕና ካባና ዝደልዮ ብርጌድ ንሓመዱ ተሳተፍቲ ኢና፣ ናይ ኩሉ ተቓላሳይ እውን ስለ ዝኾነ። እቲ ኣብ ብርጌድ ንሓመዱ ኣባል ዝኾነ ግን ኦረዲ ኣባል እዩ፣ ምዱብ እዩ፣ ናቱ ካርድ እውን ኣለዎ። ብናይ ብርጌድ ንሓመዱ ተማእዚዙ እዩ ዝኸይድ። ንሕና ግን ምእዙዝነትና ንውድብ ሓድነት ኤርትራውያን እዩ፣ ምክንያቱ ውድብ ስለ ዝኾንና። ተረዲኤካ። ጽቡቕ፣ እንኳዕ ነጸርካዮ። ግን ካብቲ ካርድ ዘለዎ ንላዕሊ ሲ ነቲ ብርጌድ ንሓመዱ ከም ትጓየየሉስ ይርዳእኒ ኣሎ። ተረዲእካ? ምስ ዘጋጥሞም ሽግር ስፔሻል። እወ፣ ኦኬ፣ ጉድ። ሕጂ ምስቲ ምሉእ ግዜኻ እናበርከትካ ኣብ ጎኒ ብርጌድ ንሓመዱ ዘለኻዮ ሲ ከመይ ትሪኦ ኣለኻ እዚ ምንቅስቃስ ናታቶም ስፔሻሊ ኣብ ውሽጢ ኢትዮጵያ እግሪ ተኺሎም ኣለዉ? ከመይ ትሪኦ እስከ? ንኣብነት እንድሕር እቲ ለውጢ ብውሽጢ እየ ደልየ ትብለኒ ኣለኻ ሲ ኣብ ወፃኢ ሃገር ካብ ኤርትራ ከምዚ ተሰሪዖም ስፔሻሊ ከዓ እሞ ከዓ ኣብ ተፋጠጥ ዘላ ኢትዮጵያን ኤርትራን ኣብን ኢሳያስን፣ ኢሳያስ ምስ ፓርቲ ናይ ትግራይ ገለመለ ንዓኻ ሓድሽ ኣይኮነን ትሰምዖ ኣለኻ። ሕጂ ምድጋሙ ግዜ ይበልዓል። ሕጂ ከመይ እስከ ናትካ ኣብዚ ርእይቶ ክሰምዕ ምደለኹ። Thank you። ብመሰረቱ እንታይ ድዩ፣ ነፍሲ ወከፍ ከይድታትን መድረኻትን ብንፁርነት ናይቲ ንስኻ ትደልዮ ዘለካ ናይ መወዳእታ ምዕራፍ ሸቶኻ እዩ ዝውሰን። ስለዚ ንሕና ከም ውድብ ሓድነት ኤርትራውያን ናትና ሸቶ ንፁር እዩ። ኤርትራን ህዝቢ ኤርትራን ማእከል ጌርና ጥራይ ዘይኮነ ናይ ፅባሕ ኤርትራ እንታይ ክትመስል ኣለዋ ከይተረፈ ሓላፍነት ተሰኪምና ንንቀሳቐስ ዘለና ንፁር ቻርተር ዘለና ኣካላት ኢና። ብርጌድ ንሓመዱ ከዓ ማዕበል እዩ። ኣደይን ዓደይን ናፊቐ ኢሉ ነፍሲ ወከፍ ካብ ነፍሲ ወከፍ ገዛ ብባዕሉ ዝመፀ ዘይፋለጥ ከማን ዓዲ ኣውራጃ ከባቢ ዶ ገለ ዶ ከይሓተተ ዝወፀ ዝተኣከበ ሓይሊ እዩ። ስለዚ ከምዚኦም ዓይነት ማዕበላት ድማ ናይ ሓደሽቲ ይኮኑን ኣብ ዓለም ስርዓታት ንምቕያር ንሓፂር እዋን ትኸዶም ከይዲ እዩ። ኣጋጣሚ ኮይኑ ግን እዚ ብርጌድ ንሓመዱ ከም ትሪኦ ዘለካ ልዕሊ 2 ዓመት እውን ገይሩ ኣሎ። ሕጂ ኦፍኮርስ ናብ ካልኣይ ዓመቱ ኣኺሉ ኣሎ። ሕጂ ናይ 2 ዓመት ከይድታቱ እንድሕር ደኣ ሕጂ ናብ ዲሰንትራላይዝድ ዝኾነ ወይ ከዓ ዘይምእኩል እንታይ ዝበሃል ምሕደራ እንድሕር ዘይቀይርዎ፣ ሓደ ትካላዊ ዝኾነ ትካል ተዘይገይርዎ ግን ማዕበል ማዕበል ኮይኑ ዝቕፅለሉ ኣጋጣሚታት ስለ ዘየለ ካልእ ሽግራትን ፀገማትን እውን ክመፅእ ይኽእል እዩ። ንሱ ንኸይመፅእ ድማ ኢና ንሕና ምስቲ ብርጌድ ንሓመዱ ብፍላይ ከዓ ኣብ ዞባ እስራኤል ብዝበዝሒ እውን ስለ ዘለና ንሕና ከም ውድብ ኣብኡ ኩሉ ዝከኣለና ነገር ፀዓትና ነፍስስ ዘለና። ካልእ ብዛዕባ እቲ ናይ ኢትዮጵያ ዝበልካኒ ከም ኩሉ ሰብ ንሰምዖ ጫፍ ጫፍ ብላዕሊ ተዘይኮይኑ ሓደ ምሻሎ በቃ ንፁር እዩ። እዚ እዩ እቲ ንሕና ንደልዮ ዘለና ወይ ዝገበርናዮ ዝበፃሕናዮ ዝብል ሓደ ንፁር ዝኾነ እንታይ ዝበሃል ባይታ ጃስት ዋላ ትረኽቦ እውን የለን። ስለዚ ኣብ ዘይፈልጦ ከዓ ፅቡቅ እዩ ዘሎ ሕማቅ እዩ ዘሎ ክብል ኣይክእልን እየ። ኣነ ከም ሓደ ኣባል ውድብ ሓድነት ኤርትራውያን ግን ኢትዮጵያ ኣብዚ ሕጂ ዘላቶ ኩነታት እንድሕር ደኣ ገምጊምናያ ይትረፍ ዶ ንዓናሲ ንዕኦም እውን ኣብ ዘይትኾነሉ ደረጃ እያ ዘላ። ምክንያቱ ሓደ ውህደት ናይ መሽሙ ናይ ህወሓትን ናይ ህግደፍን፣ ካልኣይ በቲ ሓደ ከዓ ናይ ፋኖን ናይ ኦነግ ሻነን ብክልተ ጫፋት ኮይኑ ንማእከላይ መንግስቲ ኣብ ዘፋጥጠሉ ዘሎ ኩነታት ሕልፍ ሓሊፉ ሲ ካብ 100 ሜትሮ ዘይትርሕቅ፣ ካብ 100 ኪሎ ሜትር ዘይትርሕቅ ኣብ በዓል ጎንደርን ካልእን ኮይኖም ፋኖ ድሌቶም ኣብ ዝገብርሉ ዘለዉ ንፋኖ ከማን ክቋፃፀርሉ ኣብ ዘይክእልሉ ደረጃ እንዳሃለዉ ንዓና ከም ተቃለስቲ ውሕስነት ክበና ይኽእል እዩ ዝብል እምንቶ የብለይን። ሓደ ካልእ ምናልባት ዶክተር ኣብይ ምስ ዘለዎ ሓደ ኣዝዩ ዝተፃበበን ብጣዕሚ ከዓ ዩ ኖው ላይክ ዝተጨናነቐ ፖለቲካ ስለ ዘሎ ምናልባት እቲ ዝኸይድ ዝነበረ ከይዲ ሞዴል ሒዙ እዩ ዝኸይድ ዘሎ። ብፍላይ ኣብ ደንበ ተቃውሞ ዘለዎ ረኣያ ካብቲ ዝነበረ ናይ ህያደግ ዝተፈለየ ሓሳብ የለን። ካብቲ ዝነበረ ናይ ህያደግ ዝተፈለየ ሓሳብ ክሳብ ዘይሃለወ ድማ ንዓና ከም ተቃለስቲ ፈፂሙ ኣየርብሐናን እዩ። ምክንያቱ ንሕና ከም ተቃለስቲ ፅባሕ ንግሆ ኣብ ኤርትራ ውሕስነት ከምፅእ ዝኽእል ዝእመን መንግስቲ ንምትካል ንቃለስ ክሳብ ዝሃለና ኣብ ኤርትራን ህዝቢ ኤርትራን ብፍላይ ከኣ ኣብ ልኡላውነትናን ህዝብናን ዋጋ ዕደጋ ዘይንኣትወሉ መስመር እውን ስለ ዝኾነ ንዕኡ ኣኽቢሩ ተረጋጊኡ ባይታ ሂቡ ንዓና ከቃልሰና ዝኽእለሉ ቁመና ኣብዚ ሕጂ እዋን ኣሎ ኢለ ኣይኣምንን እየ። ስለዚ ጃስት ንመተኣኻኸቢ ድዩ ዩ ኖው ላይክ ዝተፈላለዩ ንኣሽቱ ነገራት ንመስርሒ ክኾነካ ይኽእል ይኸውን እዩ። እሱ እውን መሊኡ ውሕስነቱ ዝተረጋገፀ ኣይኮነን። ንሕና ከዓ ካብ ሕሉፍ ብምምሃር ቀሊል ዘይኮነ ዋጋን ህይወትን ዝኸፈልናሉ ቃልሲ እውን ስለ ዝኾነ ኣብ ከምኡ ዓይነት ዘይነፀረ ከይድታት መንእሰያትና ተስፋ ሂብና ክነእትዎም ከዓ ስለ ዘይንደሊ፣ ስለዚ ኣብ ከምዚ ዓይነት ህመት ንሕና ከም ውድብ ዕቃበታት እዩ ዘለና። ክሳብ እቲ ብተጨባጢ ዝኾነ ዶክተር ኣብይ ወይ ከዓ መንግስቲ ኢትዮጵያ ብንፁር ዝኾነ ኣብ ዘለዎ ጠለባት ንኤርትራ ዝርእየሉ መነፅር ክሳብ ዝነግረና፣ እሞ ከዓ ንሱ ንህዝብናን ሃገርናን ኣብ ሓደጋ ብዘየእቱ መልክዑ ክሳብ ዘይኮነ ሓቢርና ክንሰርሐሉ ንኽእለሉ ባይታ ቁሩብ ግዜኡ ዘይኮነ መድረኽ እዩ ዝረኣየና ንዓና። እዚ ከዓ ንሕና ከም ተረከብቲ ሕድሪ ናይቲ ፅባሕ ንግሆ ዝትከል መንግስቲ ክሳብ ዝኾንና ኣብ ከምዚኦም ዓይነት ነገራት ብጣዕሚ ብጥንቃቐ፣ ብፍላይ ከዓ ህዝቢ ኤርትራ ዳግም ዘይስደደሉ፣ ዳግም ዘይፈላለየሉ፣ ተሰዲዶም ዘለዉ ናብ ዓዶም ዝምለስሉ፣ ስድራ ቤታት ዝተሓቋቆፍሉ፣ መሊኡ ራህዋን ሰላምን ርግኣትን ዝኾነሉ፣ ብዓብዩ ከዓ ንሕፈረሉን ዘይንድፈረሉን መድረኽ ለውጢ እውን ስለ ንኣምን ኣዝዩ ልዑል ዝኾነ ጥንቃቐ ኢና ንኸዶ እቲ ቃልሲ ማለት እዩ። ሙሉጌታ ሓወይ፣ እቲ ኣርእስቲ ደጋጊመ ከንብቦ ከለኹ ውድብ ሓድነት ኤርትራውያን፣ ኤርትራዊ ሲ ኣብዚ ሰዓት እዚስ ደጋፊ ኣሎ፣ ተቃዋሚ ኣሎ፣ ነዊሕ ኣሎ፣ ሓፂር ኣሎ፣ ረጒድ ኣሎ፣ ቀጢን ኣሎ። ሕጂ ንኣብነት ንስኻ ከም ነባሪ ኣብ ቴል ኣቪቭ እስራኤል፣ ባዕለይ እውን ስለ ተዓዘብኮ እቲ ኩነታት ኣብኡ ዘሎ፣ ብዙሓት ነዚ ስርዓት ኣብ ጎኑ ጠጠው ዝበሉ ኣለዉ። ተረዲኻኒ? ነዚኦም ከም ኤርትራውያን ክትከስበሉ ዝወሰድካ ስጉምቲ እንታይ ኣሎ እስከ? ማሲ ሓድነት ናይ ሙሉእ ህዝቢ ኤርትራ ክትብል ከለኻስ ሰሙን at the end of the day ፅባሕሲ ኤርትራውያን እዮም ኖ? ተረዲካ? ሕጂ እስከ ንገረኒ፣ እንታይ ትገብር ኣብኡ? ወይ እንታይ ኣብዚ? ወይስ ንተቃወምቲ ጥራሕ ኢኻ ሓድነት ክትገብር ትጓየ ዘለኻ? Thank you። ንሕና ኦረዲ ውድብ እንዲና። ውድብ ማለት ከዓ ሃገር እዩ። በቃ ብሓፂሩ ሲ ነቲ ዘሎ ውዳበ መንግስቲ ዝመርሕ ዘሎ ውድብ ቀይርካ መንግስቲ ምምራሕ እዩ ብካልእ ኣዘራርባ። That means ካብ ጫፍ ክሳብ ጫፍ ኤርትራዊ ዜጋ ናትና ሓላፍነትን ግዴታታትን እዩ። ምስ ኩሉ ሽግራቱ፣ ምስ ኩሉ ፀገማቱ፣ ምስ ኩሉ ሕመቃቱ፣ ምስ ኩሉ ዓይነት ኣቃውምኡን ኣተሓሳስብኡን ማለት እዩ። So ስለዚ በዚ ዓይነት ነገር ንሕና ከምቲ ትማሊ ኣብ ሓደ እዋን ደገፍቲ ዝነበርናዮ ኣብ ኣንፃር ዝኾነ ናይዚ ሕጂ ዘለናዮ ኣንፃር ዝኾነ መድረኽ ኮይና ንኸዶ ዝነበርና ከይዲ እንዳተረደእና እንዳተረደእና ካብቲ ኣነ ዝጀመርኩሉ ከማን at least 14 ዓመት ከባቢ ኮይኑ ኣሎ። ስለዚ ነፍሲ ወከፍ ክሳብ እዚ ሕጂ ቅድሚ 2 ዓመት ናይ ብርጌድ ንሓመዱ እንተርኢናዮ መድረኻት ዘምፅኦም ለውጢ ቅያሮታት እዮም። ኣብቲ መጀመርያ ክንጅምር ከለናስ ዋላ እዚ ሕጂ ዝበዝሐ ኣባል ብርጌድ ንሓመዱስ ካብቶም ቀንዲ ዋጋ ዘኽፍሉና ዝነበሩ እዮም። ስራሕካ ዘይትገብር፣ እንታይ ገዲሹካ ዶ፣ ንምንታይ ትቃለሱ፣ እንታይ ትገብሩ ዝብሉና ዝነበሩ ኣሕዋትና እዮም። ምክንያቱ እቲ ሽዑ ዝነበሮም ኣረኣእያ ምቅዋም ማለት ከም ሓደ ዘፈንፍን ዘፀይፍ ሕልፍ ሓሊፉ እውን ካብ መውስቦ ዝኣልየና ዝነበረ መድረክ ስለ ዝነበረ ኣብቲ ሽዑ። እንዳኾነ ግን እቲ ዝኸድናዮ ከይዲ መድረክ ናይቲ ቃልሲ ግን እንዳንቀሐ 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 በብዝተረድኦ ከዓ ናብቲ መስመር እንዳምፀ እዩ ዝኸይድ ዘሎ። So ስለዚ ንሕና እውን መቸስ ሓደ ኣካል ክጎድለና ሓደ ኣካል ክልሕፀፀና እውን ኣይንደልን ከም ህዝብን ሃገርን ሓላፍነትና እውን ስለ ዝኾነ። ስለዚ ኩሉ ግዜ ፃውዒትና ነቶም ደገፍቲ እውን ብኣንፃሩ ብክልተ ዕፅፊ ዝኸስሩሉን ኣዝዮም ዝጉድእሉ መድረኽን እዮም ዝመርፁ ዘለዉ። በቲ ሓደ ኣብ ስደት ምህላዎም፣ ካልኣይ እቲ መንግስቲ እውን ጠቕሊሉ ስለ ዘይፈልጦም፣ ሳልሳይ ንባዕሎም ተሰዲዶም ብዓብዩ እውን ኣብ ሃገሮም ከይዶም ሓደ ብጌጋ እዩ ዝብለካ ኣለኹ። ኣብ ሃገሩ ከይዱ ተመሪዑስ ኣብኡ ኮፍ ኢሉ ብጣዕሚ ፅቡቅ ኣላ ሃገርና ዝብል ደጋፊ ተራእዩን ተሰሚዑን እውን ስለ ዘይፈልጥ፣ እሞ ከዓ ንዘይተኣምነሉ ነገር ደው ኢልካ ኣንፃር ኣሕዋትካ ኮይንካ ብክልተ መልክዕ ክትረኣየሉ ካብኡ ዝኸፍእ፣ ብዓብዩ ከዓ ኣብ ሓድነት ህዝብና ላይክ ናብ ዘይተደለየ መልክዕ ዝወስድ ስለ ዝኾነ ኣብዚ ልዑል ዝኾነ ልቦና ከጥርዩ ይደሊ ጥራይ ዘይኮነ፣ ብዓብዩ ውድብ ሓድነት ኤርትራውያን ልክዕ ከም ሓደ ኦፊሻል ዝኾነ ወግዓዊ ዝኾነ መንግስቲ እሞ ከዓ ግዴታ ዘለዎ ንነፍሲ ወከፍ ህዝቢ ናይቲ ሃገር ክሓቁፍ ዘለዎ፣ ንሕና እውን ፅላል ናይ ነፍሲ ወከፍ ኤርትራዊ ዜጋ ክሳብ እቲ ተጋጊዎ ዝነበረ ጌግኡ ኣሚኑ ክሳብ ዝመፀና፣ ክሳብ ኣንፃር ስርዓት ኮይኑ ተፋቲሑ ክቃለስ ክሳብ ዝመፀ፣ ፎር ኤቭሪዋን ኤርትራዊ ዝኾነ ዜጋ ክፉት እዩ ማዕፆና ማለት እዩ። ስለዚ እቲ ሕጂ ንገብሮ ከይዲ እዚ እዩ። እዚኣ ግን ክትንፅር ዘለዋ ጌጋ መልእኽቲ እውን ከይትሕልፍ ግን ገበነኛ ግን ኣይኮነን ዶ ኣብ ምድጋፍ ኮይኑ ኣብ ዝሓለፈ ዝነበረ ጎንፅታትን ካልእን ብገበን ዝሕተት ሰብሲ ዋላ ኣብ ተቃወምቲ ኮይኑ እውን ገበን ዘለዎ ሰብ ተኮይኑ ግን ኣብቲ ነቑሞ ልዕልና ሕጊ ናይ ሃገርና ቤት ፍርዲ ቀሪቡ እቲ ዝግብኦ ፍርዲ ክቕበል ምዃኑ ግን እዚ ነፍሲ ወከፍ ሰብ ክፈልጦ ዘለዎ እዩ። ምክንያቱ ንሕና ቀንዲ ተገዛእቲ ናይቲ ሕጊ ደኣ እምበር ኣንፃር እቲ ሕጊ ኮይንና ክንቃለሰሉ ባይታ እውን ስለ ዘየለ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ሎማዓንቲ ዕዱም ጋሻና ሓውና ሙልጌታ ጥዑምዝጊ ካብ ቴል ኣቪቭ እስራኤል ኣባል ውድብ ሓድነት ኤርትራውያን እዩ ምሳና ዘሎ። ሙልጌታ ሓወይ ዓንተቦ የቐድም ኣቢልካ ዕዉት ቤላ ዝኾነ ዘሐጎሰካ ጉባኤ ኣካይዳ ነርና፣ ካልኣይ ጉባኤ ኢልካ እንተዘይተጋጌ። መብዛሕትኡ ግዜ ዝኾነት ውድብ ጉባኤ ኣካይደ ክትብል ከላ ዕዉት ነይሩ ኢና ንሰምዕ። ዕዉት ነይሩ። እስከ ንገረኒ፣ ካብቲ ዝሓለፈስ እንታይ እዩ ዝበልፅ ርኢኻሉ ኣብዚ? ወቲ ዕዉት ዝገብሮ ከ እንታይ እዩ? Thank you። ካብቲ ዝሓለፈ ዝበልፅ ዝረኣኹሉ መድረኽ እንተልዩ እንታይ እዩ? ሓደ ልዑል ዝኾነ ናይ ደቂ ኣንስትዮና ኣብ ባይቶ ከይተረፈ ተሳትፎ ዝነበሮ እዩ። ማለት ንይምሰል ማዕረ ኢና ገለ እንዳበልና ንኸዶ ከይዲ ዘይኮነስ ናይ ብሓቂ ህልውነአን ኣበርክቶአን ኣብቲ ቃልሲ ክህሉ ዝገበረ እዩ። እቲ ካልኣይ ከም ዝበልኩኻ ብዘይቀለ ዓለም ኣብዛ ሕጂ ንሪኣ ዘለና ህልውቲ ናይ ደንበ ተቃውሞ ታሪክ ዘይተተገበረ ናይ ሰለስተ ወለዶታት እሞ ከዓ ናይ ሰለስተ ኣመፃፅኣታት ዘለዎ እሞ ከዓ ካብ ሰለስተ ውድባት እውን ዝተሓናፈፀ ኣባል ሒዝካ ከይተኳረኻ ክትወፅእ ከምዚ ዓይነት ሰላማዊ ዝኾነ ፍትሓዊ ዝኾነ ዲሞክራሲያዊ ምርጫ ጌርካ ወከልትኻ ጌርካ ክትዛዝም ካብዚ ዝዓቢ ዓወት የለን። ምክንያቱ ሲ ኣይኮነን ዶ ናይ ሰለስተ ውድባት ዝተፈላለየ ርእይቶታትን ዝነበረን ዝተፈላለየ ድልየታትን ኣመፃፅኣታትን ዝነበረን ናይ ሰለስተ ወለዶ ናይ ዕድመ ፍልልያት በሎ ንባዕሉ ኣብ ነፍሲ ወከፍ ዕድመታት እውን ዝተገብሩ ናይ ሰለስቲኡ መድረኻት ኣለዉ። ሓደ እቲ ናይ ጀብሃን ህዝባዊ ግንባርን፣ እቲ ካልኣይ እቲ ናይ ኣገልግሎት፣ እቲ ሳልሳይ ከዓ እዚ ናይ ሕጂ ካብ 90 ንደሓር ዝተወልደ ናይ ናፅነት መንእሰይ። እዚኦም ሰለስቲኦም ኣተዓሪቕካ እሞ ብዘይ ዝኾነ ይኹን ጎነፅ ብኣዝዩ ሰላማዊ ዝኾነ እንታይ ዝበሃል ወከልቶም መሪፆም ክውድኡ ከለዉ ካብኡ ዝዓቢ ዓወት የለን ማለት እዩ። እቲ ሳልሳይ ከዓ እንታይ እዩ? ብንፁር ደንበ ተቃውሞ ዝኸድናዮ ከይዲ ብዘይ ዝኾነ ይኹን ንሕስያ ገምጊምናዮ ኢና። ገምጊምናዮ። ኣበይ ኢና ናይ ብሓቂ ወዲቕና? ንምንታይ ኢና እንዳተባታተንና መፂና? ንምንታይ ኢና ነንሕድሕድና ክሳብ ሕጂ ዘይተኣረምናሉ? ምውቃስ ፀገም የብሉን፣ ምንቃፍ ፀገም የብሉን። እንተኾነ ግን ኣዝዩ ብዘሕፍርን ብዘነውርን መገዲ ክሳብ ስድራ ቤታትካን ካልእኻን ዝኸይድ ፀርፍታትን ዘየድልዩ ምፍንጫላትን እሞ ከዓ ዓለም ብደረጃ ሃገርነት በቂዓ ብሃገርነት እናተቃለሰት ኣውራጃዊ ዶ ዓዳዊ ዶ ገለመለታት ስምዒታት እትርእየሉ መድረኽ ከመይ ኮይኑ እዩ ኣብ ተቃለስቲ ከምኡ ዓይነት ተርእዮታት ዝረአ ተባሂሉ ብኣዝዩ ፅፁይ ዝኾነ መፅናዕታዊ ከይዲ ኢና ገምጊምናዮ። ስለዚ ነቶም ዝነበሩ ኢንክሉዲንግ ንሕና እውን ከይተረፈ ንነብስና ከይተረፈ ኣብኡ እቲና ዝነበረ ሃጓፋትናን ሽግራትናን ፀገማትናን ተኣሚንናሉ ከም መፍትሒ ዝበልናዮም ከዓ ሓደ ኣብዚ ሕጂ ዘለናዮ እንታይ ዝበሃል መድረኽ ናይ ቴክኖሎጂ ኤንድ ኢንፎርሜሽን ስለ ዝኾነ ኣብ ሓበሬታ ሓደ ካብኡ እዚ ሕጂ ሎሚ ምሳኻ ዝገብሮ ዘለኹ ኣብ ሜድያ ህዝብና ኣብ ዝርከበሉ ዘበለ ብምሉኡ ዓይነት ባይታታት ክንሳተፍ፣ ንሕና ኣብ ነፍሲ ወከፍ ገዛ ሓሳብና ኣብ ዝሰርፀሉን ዝበፅሓሉን ብዓብዩ ከዓ ጽላልን ውሕስነትን ናይዚ ህዝቢ እንኾነሉ መድረኽ ክፍጠር፣ እቲ ካልኣይ ብዲፕሎማስያዊ መልክዕ እውን ክሳብ ሕጂ ዳርጋ ዝተዓወተት ውድብ ትኹን ምንቅስቃስ ስለ ዘይነበረት ጥራይ ዘይኮነስ ኣፍልጦ ተዋሂብዋ ምስተን ጽባሕ ንግሆ እውን መሳርሕትና ዝኾና ዓበይቲ ሃገራት ስለ ዘይጸንሐ፣ እዚ ኸኣ ብዘይ ምድቃስ ብዘይ ምስልቻው ሓደ ካብቲ ቀንዲ ንዓና ጥራይ ዘይኮነስ ደንበ ተቃውሞ ዝበሃል ከም ዘሎ፣ ብዓብዩ እዚ ተቃላሳይ እዚ ጠለባቱን ድሌታቱን ናቱ ከይድታቱን ምስዚ ብፍላይ ናይ ማዕበል ዘጋጠመ ከይድታት ኣብ ዲያስፖራ ኣብ ግምት ዘእተወ ሓደ ንማሕበረሰብ ዓለም ብኣዝዩ ፍትሓዊ ዝኾነ ዓይንን ኣረኣእያታትን ንክንርአ ዝገብር ሓደ ንጡፍ ዝኾነ ስራሕ ንክንሰርሕ ብክፍሊ ዲፕሎማሲ ሓደ ካብቲ ዝወሰናዮ ኣዋጅ እዩ። እቲ ሳልሳይ መድረኽ ከኣ ኣብ ስደት ኮይንና ፍርቂ ግዜና ጥራይ ወይ እውን ከምዚ ፓርታይም ወይ ከዓ ዝተወሰነ ግዜ ጥራይ እንቃለሶ ቃልሲ ብኸምኡ ዓይነት ከነድምዓሉ ንኽእለሉ፣ ክንድቲ ክንጎዮ ንኽእል ንጎየሉ ንኽእለሉ መድረኽ ስለ ዘይኸውን፣ ስለዚ ኣንፈትና ሓደን ሓደን ናብቲ ስርዓት ንቐርበሉ፣ ስርዓት ንቕይረሉ፣ ህዝብና ንድብሰሉ፣ ሰላም ናይ ህዝብናን ሃገርናን እነውሕሰሉ መድረኽ ክመጽእ ስለ ዘለዎ፣ ናብ ዓድና ዝቐረበ ስራሓትን ንጥፈታትን ክንገብር ኣለና ዝብል፣ እዚ ከዓ በቲ መድረኽ ናይቲ ጸጥታዊ ከይድታት ዝወሰናዮ ውሳኔታት እዩ። ስለዚ እዚኦም ሰለስቲኦም ድማ ኢፌክቲቭሊ ኣብዚ 2 ወርሒ ብንኸዶ ዘለና ከይዲ ብጽቡቕ ዝኾነ ተጀሚሮም ጥራይ ዘይኮነ፣ ሓደ ካብኡ ኣብዚ ሜድያ ዳርጋ ዘይበጻሕናይን ዘይተሳተፍናይን ዩቱበራት ይኾና ሳትላይት ይኾና የለዋን። ብሕጂ እውን እንድሕር ደኣ ተዓዲምና ድልዋት ኢና ማለት እዩ። ሙሉጌታ ሓወይ፣ ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ስለቲ ወርቃዊ ግዜኻ ከመስግነካ ፈቱ። ምናልባት ቅድሚ ምፍናውና ገለ ዝረሳዕናዮ ተሎ ወይ ክበሃል ኣለዎ ትብሎ እንድሕር ኣሎ ኮይኑ፣ እታ ማይክሮፎን ናባኻ ክገድፋ እሞ፣ ቴንኪዩ ስለቲ ዝሃብካኒ ዕድል። ተዓዲምካ ኣብዚ ሕራይ ኢልካ ምምጻእካ ብጣዕሚ እየ ዝሕጎስ። ደሃይ ተጥፍእ ኢኻ። Thank you very much. ያ፣ ኣብዚ ምዕቡል ዓድታት ኣይኮነን ዶ ተዓዲምካሲ፣ ባዕልኻ ከይተረፈ ገንዘብ ከፊልካ ስምዑና፣ ሓሳብ ኣለና፣ ርእይቶ ኣለና ኢልካ ከይተረፈ ኢኻ ትመጽእ። ስለዚ ኣኽቢርካ ንውድብና ሓሳብና ክትሰምዕ፣ ብዓብዩ ከዓ ህዝቢ እውን ዘለና ሓሳባትን ብቕዓትን ቁመናን ዓቕምን ልዕሊ ኩሉ ከዓ ጽላል ህዝቢ ምዃንና ንኽፈልጥን ንኸለልን ባይታ ስለ ዝኸፈትካልና ብስመይን ብስም ውድብ ሓድነት ኤርትራውያን ከመስግነካ ደሊ። ብዓብዩ እቲ ህዝብና ዘለዎ ተሃላልዋ፣ ብፍላይ ንሕና ሓደ ማለት ኣዝዩ ጽጹይ ዝኾነ ሓበሬታታት እውን ካብቲ ንሕበነሉ ንኾርዓሉ ህዝብና እውን ስለ ንረክብ፣ መዓልታዊ ዘለዎ ተሃላልዋ ከዓ ስለ ንፈልጥ፣ ንሱ እውን እቲ ዘየደቅሰና። ስለዚ ኣጆኻ፣ ትማሊ፣ ሎሚ፣ ጽባሕ ኣዝዩ ኣዝዩ እቲ ትኸዶ ዘለኻ ከይዲ ክሳብ ሕጂ ዝነበረ መስገደላትን ጸገማትን ተቐሪፉ፣ ጽባሕ ድማ ኣዝዩ ዝበለጸ መጻኢ ከም ዘለካ ክትፈልጥ ይደሊ ክብል ይደሊ ንህዝብና። ብዓብዩ ድማ እቲ ለውጢ ኣዝዩ ኣብ ቀረባ ከም ዘሎን እቲ እምንቶና ድማ ህዝብናን ሰራዊትናን ምዃኑ፣ ህዝብናን ሰራዊትናን ድማ ብዘይ ዝኾነ ይኹን ዓይኒ ምሕሳይ ንሕና እቲ እንኮ ኣማራጽን እቲ እንኮ ውሕስነት ክንህብ ንኽእል ውድብካ፣ ጽላልካ፣ ኣካልካ ስለ ዝኾንና፣ ነዚ ንሕና ኤርትራ ከም ሃገር፣ ህዝቢ ኤርትራ ከዓ ከም ህዝቢ፣ ታሪክ ህዝቢ ኤርትራ ከዓ ከም ታሪክና ተቐቢልና፣ ንዓኻ ማእኸልና ጌርና ንኸዶ ዘለና ቃልሲ ድማ ቃልስኻ ምዃኑ በዚ ኣጋጣሚ ክሕብር ይፈቱ። ኣብ ዲያስፖራ ዘለዉ ተቓለስቲ ድማ ደጊም ክሳብ ሕጂ ዝኸድናዮ ቆልዓዊ ዝኾነ ከይድታት ኣይቀለለን። ስለዚ ካብ ንኣሽቱ ነገራት ተፈጢሮም ኮሪኻ ነንሕድሕድካ እንዳተናጻጸካ፣ እንዳተጻረፍካ፣ እንዳተረጋሕካ ምኻድ፣ ኣብ ኤርትራ ከም ሃገር፣ ህዝቢ ኤርትራ ከም ህዝቢ ማእኸል ዝገበረ ንኹልና ክሓቁፍ ዝኽእል ጽላል ጌርና፣ ሓንሳብን ንሓዋሩን ነቲ ዘሎ ስርዓት ኣሊና ንህዝብና ንድብሰሉ ግዜን ሰዓትን ናይ ቋሕ ሰም ዝኾነ ግዴታዊ ዝኾነ ደወል ጻውዒት ስለ ዝኾነ፣ ኩልና ድማ ንህዝብናን ሃገርናን ማእኸል ጌርና ክንጥርነፍን ክንሓብርን ሓደ ክንከውንን፣ ቃልስና ድማ ናብ ሓደን ሓደን ናብቲ ምንባር ከሊእና ዘሎ፣ ውሉድ ወለዶ ስድራ ቤታት ፈናጢሑ፣ ኣብ ዘይንቡር ዘንብረና ዘሎ ስርዓት ጥራይ ክኸውን በዛ ኣጋጣሚ ክምሕፀን ይደሊ። የቐንየለይ ዮኒ ሓወይ።